ዮሃንስ እዩ። ናይ ሎማዓንቲ ትምህርትና ሰለስተ ዓበይቲ ንጥረ ምግብታት ኣለዉ። ሰለስተ ዓበይቲ ንጥረ ምግብታት ኣለዉ። ምድማርን ድማርን ምጉዳልን እዩ። እሺ፣ ሎማዓንቲ ትመሃርዎ ብዛዕባ ምድማር እዩ። ምድማር። እሺ፣ ገጽ 12 ኩልኹም ኣውጺኹም ንባብ እዩ። ሳዕቤን ሳእኒ ዘይምግባር ዝብል ክነንብብ ኢና። ገጽ 12 ኣውጽኡ። ሓኪም ንሳሚ መርሚሩ መድሓኒት ኣዘዘሉ። ድሕሪ እዚ ጽሬት ኣብ ዘይብሉ ቦታ ጥራይ እግሩ ክጻወት ከም ዘይብሉ ነገሮ። ምስ መሓዙቱ ጽሬት ኣብ ዘይብሉ ቦታ ክጻወት ይውዕል። ሓደ ምሸት ብጸኣት ሓሚሙ ሓደረ። ኣብ ትግራይ ኣጋጢሙ ብዝነበረ ጎንፂ ምኽንያት ከይዲ ምምሃር ምስትምሃር ትምህርቲ ኣቋሪፁ ምንባሩ ይዝከር። ኣብቲ ክልል ብዝነበረ ኲናት ተዓጊቶም ኣብ ከተማ ዓዲግራት ውሽጢ ትርከብ ሙሉእ ቀዳማይ ብርኪ ቤት ትምህርቲ ጨዓናዱግ ነቲ ዝነበረ ፀገም ተፃዊሮም ብዝተኽኣሎም ዓቕሚ ኣብ 2013ን 2014 ዓመተ ምህረት ወለዶ ካብ መኣዲ ትምህርቲ ንኸይርሕቕ ብዝብል ትምህርቲ እናተዋሃበ ከም ዝነበረ ርእሰ መምህር እታ ቤት ትምህርቲ መምህር ኣለም ብርሃን ኣበበ ይገልጹ እዮም። ኣብቲ ዝሓለፈ ዓመታት ከም ዝፍለጥ እቲ ዘጋጠመ ኣብ ትግራይ ፍሉጥ እዩ። ብ2014 ዓመተ ምህረት እውን ካብ ቀዳማይ ክሳብ ሻድሻይ እንምህር ነይርና ኢና። 2015፣ 2016 ሰለስተ ዓመት እዙይ ብዝተኻእለ ምስ ሕብረተሰብና ኮይና እናመሃርና ጸኒሕና ኢና። ዘይስሩዕ ትምህርቲ ዝመስል ሰለጤን ትምህርቲ ናይ ቅልውላው ትምህርቲ ዝብል ነቱ ዝጠፍአ ግዜ ንምክሓሓስ ኣብ ዓመት ክልተ በብክልተ ወርሕን ፈረቓን እናተሰጋገሩ እቶም ተምሃሮና ሰለስተ ዓመት እዙይ ብዝተኻእለ ምስ ሕብረተሰብና ተቐናጂና ምስ ክፍተቱ ተሓባቢርና ምስ መምሃራንና ሰሪሕና ኢና። ካርቦሃይድሬትን ስብሕን ዘይትን ንምንታይ እዩ ዝጠቕመና? ካርቦሃይድሬትን ስብሕን ዘይትን ንምንታይ እዩ ዝጠቕመና? ብጣዕሚ ኤክሰለንት። ሓይልን ሙቐትን ይህበና። ብብርኪ ፌዴራል ከይዲ ምጅማር ዘበን ትምህርቲ 2017 ዓመተ ምህረት ኣብ ወርሒ መስከረም ብዕሊ ከም ዝተጀመረ ይፍለጥ። ኣብ ክልል ትግራይ ምብራቓዊ ዞባ ውቅብቲ ከተማ ዓዲግራት ውሽጢ ትርከብ ሙሉእ ቀዳማይ ብርኪ ቤት ትምህርቲ ጨዓናዱግ ከይዲ ምምሃር ምስትምሃር ትምህርቲ 2017 ዓመተ ምህረት 6 መስከረም ብዕሊ ከም ዝተጀመረ እውን ይሕበር። ኣብዚ ዓመት ኣጀማምራ ትምህርቲ ዝምልከት በቲ ናይ ክልል ቀለንተን መሰረት ዕለት 6 ስሩዕ ከይዲ ምምሃር ምስትምሃር ጀሚርና ኣለና። ኣብዚ ብዝተኽኣለ መጠን ከም ቤት ትምህርቲ ክሪኦ ከለኹ ዝነበሩና ኣብቲ እዋን ከይዲ ምምሃር ምስትምሃር ትልምና 504፣ 501 ተባዕታይ፣ 502 ደቂ ኣንስትዮ ድምር 1003 ተምሃሮ ኣብ 2017 ክመሃሩ ኢልና ኢና ሒዝና ነይርና። እዚኦም ዝተፈላለየ ዝነበሩና ተምሃሮና ነባራት ዘቋረፁ ዝተፈላለየ ዘበሉ እዚ ታሳቢ ገይሩ ዝወፀ ትልሚ እዩ። ክሻብ ዝሓዚ ኣብ ከይዲ ምምሃር ምስትምሃር ዘለዉ ግን ተባዕታይ 594፣ ኣንስታይ 594፣ ብድምር 1188። ስለዚ ልዕሊ ትልሚ ፈፂምና ኣለና ማለት እዩ። ከም ቤት ትምህርቲ 118.44 ፐርሰንት ካብቲ ዝሓዝናዮ ትልሚ ኣብ ከይዲ ምምሃር ምስትምሃር ዘለዎ እዮም። ከይዲ ትምህርቲ ዝጀመርናሉ ዕለት 24 2017 እዩ ዓመተ ምህረት ጀሚርናዮ ማለት እዩ። ክንጅምሮ እንተለና ግን ቀስ ብቐስ ውሑዳት እዮም መፂኦምና ነይሮም ኣብ መጀመርታ ግዜ ኣብቲ ሰሙን ንሱ። ኣብቲ ካልኣይ ሰሙን ግን ብቲ ናይ ቀበሌ ምንቅስቓስ እናገበርና ርእሰ መምህር፣ ዩኒት መራሕቲ፣ መምህራን ብዘለዎ ምንቅስቓስ እናገበርናን እና ሊስታ እናውፃናን ብዘኸድናዮ መጠን ድሕሪኡ ግን ፅቡቕ ተምሃሮ ክኸቱ ኮይኖምልና እዮም። ክሳብ ሕዚ ዝተመዝገቡ ተምሃሮ እውን ልዕሊ 1000 እዮም ተመዝጊቦም ዘለዉ ተምሃሮና። ስለዚ ኣብ ፅቡቕ ሃዋህው ናይ ትምህርቲ ከይዲ እዩ ዘለና ሕዚ ማለት እዩ። ብዘይ ምቁርራፅ እዩ ዝካየድ ትምህርቲ። እቲ መምህር እውን ብዘሎ እዩ ዘካይድ፣ ብፅቡቕ ኣካይዳ እዩ ዝኸይድ። ኣጀማምራ ትምህርቲ ካብ ነሓሰ 24 ጀሚርና ናይ ምዝገባ ስራሕቲ ኢና እናከናወንና ፀኒሕና ኣብዚ ቤት ትምህርቲ እዚ። ካብኡ ብምቕፃል ከዓ ዕለት 6 መስከረም እዩ ጀሚሩ እቲ ስሩዕ ትምህርቲ ብቢሮ ትምህርቲ እውን ዝወረደ ብወረዳና እውን ብዙይ ዝተባሃለ ኣብ ምክትታል ኢና ንርከብ። ምኽንያቱ ካብቲ ካብ መጀመርያ ኣትሒዝና ክሳብ እቲ ሐዚ ዘለናሉ ክሳብ ሐዚ ኣብ ምቁርራፃት ኣይነበረን። ክሳብ እታ ናይ ምዝገባ መዓልቲ ተባሂላ ካብኣ ድማ ክሳብ እታ ከይዲ ምምሃር እታ ስሩዕቲ ትበሃለላ ካብ ዕለት 6 ኢና ጀሚርና። ኣብቲ ከይዲ ምምሃር ምስትምሃር ድማ ዝተወሰኑ ተምሃሮታት ኣብ ምቁርራፃት ነይሮም። ካብቶም ምስ ተቆራረፃ ድማ እንታይ ኢና ጌርና ንሕና ኣብዚ ርእሰ መምህር እውን ኣለና። እዚ ርእሰ መምህር እውን ስለ ዘሎ እዚ ብኡ መደባት ወሪዱ እቶም ከቲቶም ዘይመፁስ ከመይ ጌርና ነኽትቶም? ኣብዚ ቤት ትምህርቲ እንታይ ፀገም እንታይ ችግር ከም ዘለዎም እንታይ ኢልና ብምዝታይ ተዛቲና ድማ እቶም ዘይካተቱ ተምሃሮ ኣኽቲትና ኣብ ምምሃር ምስትምሃር ኢና ንርከብ ክሳብ ሕዚ ዘለናሉ። ዝጀመርናሉ ትምህርቲ ናይ 2017 መጀመርያ ምዝገባ ካብ 24 እስካብ 27 ከባቢ ጀሚርና ነሓሰ ወዲእና። ካብኡ ስሩዕ ትምህርትና ጀመርናሉ ከዓ ዕለት 6 2017 ወርሒ 1 ጀሚርና። ስለዚ ኣብ ከይዲ ምምሃር ምስትምሃር ያው ምስ ኩሉ ፀገማትና ተፃዊርና መምህር ማለት ያው ተምሃሮና ንኣና እዮም ዝፅበዩ። ስለዚ ኣብ ገዝኦም ወለዲ ኣለውዎም፣ ኣብ ቤት ትምህርቲ ከዓ ንሕና ኢና ወለዶም። ስለዚ ንሕና ወለዶም ብዘለና መጠን እዞም ተምሃሮ እዚኦም ንባዕሎም ኮይኖም ንሃገሮም ኮይኖም ንኹሉ ነገር ስለ ዝጠቕሙና ዘለና ፃዕሪ ከይተሓለልና ጀሚርና ኢና። ተምሃሮ ሙሉእ ቀዳማይ ብርኪ ቤት ትምህርቲ ጨዓናዱግ ዘበን ትምህርቲ 2017 ምጅማሩ ሕጉሳት ምዃኖም ከምዚ ክብሉ ይገልጹ እዮም። ትምህርቲ ክንጅምር ተለና ሓሪፍ እዩ ዝጀመርናዮ፣ ትምህርትን ጽቡቕ እዩ። ደስ ኢልኒ እዩ፣ ብምጅማረይ ደስ ኢልኒ እዩ። ብጣዕሚ እዮም ዘረድኡና፣ ብጣዕሚ እዮም ክንጸፍፍ እውን ይደልዩ እዮም። ክነጽንዕ ንደሊ፣ ክንጉብዝ ንደሊ፣ ውጽኢትና ላዕሊ ክኾን ንደሊ። ብደንቢ የረድኡና፣ የጽሕፉና፣ ብደንቢ የረድኡና፣ ክርደአና ምእንቲ ይነግሩና። ደስ ኢልኒ። ስለምንታይ ንድሕሪት ኢና ተመሊስና። ጀጋኑ ተምሃሮ እውን እኒሄውና። እዞም ተምሃሮ እዚኦም ተዘይተማሂሮም ንዓዲ ይሃንጹ፣ ተዘይተማሂሮም ንወለዲ ኣይኾኑን። ትምህርቲ ብምጅማረይ ሕጉስቲ እየ። ደጊመ ደጋጊመ እውን ክንጽዕር ኢና። ናብ መኣዲ ትምህርቲ ንዝተመለሱ ተምሃሮ ብትምህርቶም ዝሓሸ ጸብለታ ንካርእዩ ሙሉእ ምድላው ብምግባር ኣብ ምስራሕ ከም ዝርከቡ ይዛረቡ እዮም። ዝመፁ ናብ መኣዲ ትምህርቲ ህፃናት ግን ብልቢ ክንምህርን ክንሰርሕን፣ ብፍላይ ኣብዚ ዓመት ሓደ ፅቡቕነቱ ሙሉእ ዓመት እዩ። ንሕና ኣብቲ 2014 እውን ስለመሃርና ከም ቤት ትምህርቲ ከም ከተማ ዓዲግራት እውን ካብ ቀዳማይ ክሳብ ሻምናይ ዘለዉ ተምሃሮና ሙሉእ ዓመት እዮም ዝመሃሩ። ሙሉእ ዓመት እዮም ዝመሃሩ ማለት ኩሉ እቲ ናይ ተምሃራይ ናይ ምብቃዕ ስራሕቲ፣ ናይ ፍሉይ ሓገዝ፣ ናይ ቱቶርያል፣ ናይ ኔትወርክ፣ ናይ ደገፍ ሃብቲ ናይ ምጥንኻር እዚ እውን ዝሐሸ ስራሕ ስለ ንሰርሕ ኣብዚ ፅቡቕ ከይዲ ምሃር ምስትምሃር ጀሚርና ኣለና። ኣብ ዘለና ኣብ ተምሃሮና ንዓና ኣሚኖም ብዝመፅሉ መጠን ዋላ ምስ ብዙሕ ጉድለት ከለ ዘለና ዓቕሚ ንፅዕር ኣለና። ስለዚ ንመጨረሻ ዝብሎ ዘለኒ እውን ማለት እዩ፣ እቲ መምህር እዚ ተምሃራይ ንዑ ኣሚኑ መፂኡ ስለ ዘሎ ብዘለዎ ዓቕሚ ፀገማቱ ተፃዊሩ ክፈትሕ ክምህርን ክፅዕርን ኣለዎ። ትግርኛ፣ እንግሊሽ፣ ሳይንስ፣ ኣማርኛ እና ስታቲስቲክስ። እንመሃሮ ሒሳብ፣ እንግሊሽ፣ ከባቢ ሳይንስ፣ ኣምሓርኛ፣ ስታቲስቲክስ እና እንግሊዝኛ። ኣብቲ ክልል ንዝሓለፉ ልዕሊ 2 ዓመታት ብዝነበረ ኲናት ወለዶም ንዝሰኣኑ ተምሃሮ ካብ መኣዲ ትምህርቲ ንኸይርሕቑ ምስ ዝምልከቶም ኣካላት ብምዝራብ ኣድላዪ ሓገዝ ብምግባር ናብ ትምህርቶም ንኽምለሱ ሰፋሕቲ ስራሕቲ ከም ዝተሰርሐ መምህር ዮሃንስ ለገሰ ይገልጹ። ሓደ ምስቶም ናይ ቀበሌ ኮይና ምንቅስቓስ ንገብር ኢና። ቀበሌታት ኣለዉ። ምስ ናይ ልምዓት ጉጅለ ኮይና ምንቅስቓሳት ንገብር ኢና። ብኻልኣይ መገዲ ግን ኣቦኦም ኣዲኦም ዝሞተቶም ኣሎ፣ ሓፍቶም ዝሞቶም ኣሎ፣ ሓዎም ዝሞቶም ኣለዉ። እዚኣቶም ብሰንኪ ደፍተርን ቢሮን ንኸይተርፉ እቲ ከይዲ ምምሃር ምቁራፅ እውን ከየምፅኡ ኢልና ምስ ሓደ ሓደ NGO ኢና ንራኸብ። ንኣብነት ኣብ ናይ ቅድስቲ ማርያም NGO ኣሎ፣ ይድግፈና እዩ። ከዚ ኣነ ንባዕለይ ይኸይድ እየ። ናይ ደፍተር ልዕሊ 170 ደፍተር ሂቡና እዩ። ከምኡ እውን ገንዘብ እውን ሂቡና እዩ። ንኣርባዕተ ቆልዑት እውን ክሳብ ዩኒቨርሲቲ ከብፅሐልኩም እየ፣ ኣቦኦም ኣዲኦም ዝሞትዎም ኢሉና እዩ። ስለዚ ብፅቡቅ እንታይ ስሙ ኢና፣ ብዙ ዓይነት እዚ ለውክር የለን። መምህር፣ እቲ መምህር እውን ቢሮ ኢልዎ፣ ደፍተር ኢልዎ። ምንም ወደይ እናተምሃረ ብሰንኪ ደፍተርን ብሰንኪ ቢሮን ክተርፍ የብሉን ኢሉ ፅቡቅ ስራሕቲ እዩ ዝንቀሳቐስ እቲ መምህር። ንሕና እውን ብፅቡቅ እንታይ ስሙ ኢና ንንቀሳቐስ ምስቶም ሓደ ሓደ ዘለዉ እናተራኸብና፣ NGOታት እናተራኸብና፣ ኣቦኡ ኣዲኡ ሓፍቱ ዝሰኣነሉ እዩ። ብትኽክል እቲ ለምፆ ኲናታት ይኹን ሓደ ሓደ ነገራት ዝሰኣነሉ እዩ። እዚኣቶም ግን ከይተርፉ ብሰንኪ ቢሮ፣ ብሰንኪ ደብተር፣ ብሰንኪ ዲቪዛ ከይተርፉ ምስ ሓደ ሓደ NGO እናተራኸብና ፅቡቕ እንታይ ስሙ ኢና ምንቅስቓሳት ንገብር ማለት እዩ። ስለ ዝተንቀሳቐስና ከዓ ብዙ መዳይ እዚ ስለ ዝተንቀሳቐስና ማንም ተምሃራይ ዝተርፈና እንታይ ስሙ የለን ማለት እዩ። ርእሰ መምህር ባዕሉ እውን እናንቀሳቐሰ እዩ ዝኸይድ። ኣብ ናይ ቤት ምኽሪ ይኹን፣ ቤት ምኽሪ ኣኼባ ይኹን፣ ኣብ ናይ ቀበሌታት ኣኼባ ይኹን፣ ኣብ ዘለዎ ሓፈሻዊ ኣኼባታት ምንቅስቓስ ገይሩ እቶም ዝተረፉ ቆልዑት እውን እናመለስናዮም ኢና ንኸይድ ዘለና ማለት እዩ። ኣብ ሙሉእ ቀዳማይ ብርኪ ቤት ትምህርቲ ጨዓናዱግ ዝመሃሩ ተምሃሮ ብትምህርቶም ዝሓሸ ውፅኢት ንኸምዝግቡ መምህራን ዘይተሓለለ ፃዕሪ እናገበሩ ከም ዝርከቡ ካብ ኣንደበት ተምሃሮ ይዝረብ። ይከታተሉና እዮም። ምእንቲ ክንጉብዝ ብጣዕሚ እዮም እሶም ወላ ይፅዕሩ እዮም። ተማሂረ ቀዳማይ ቀዳማይ ንክወፅእ ደስ ይብለኒ። ቀዳማይ ክወፅእ እውን ይፅዕር እየ። ብጣዕሚ ቀዳማይ ክወፅእ ይፅዕር እየ። ኣብታ ቤት ትምህርቲ ዝሓሸ ኣፈፃፅማ ትምህርቲ ንክህልው ምስ ማሕበረሰብ ዘተ ከም ዝተገበረ ርእሰ መምህር ሙሉእ ቀዳማይ ብርኪ ቤት ትምህርቲ ጨዓናዱግ መምህር ኣለም ብርሃን ኣበበ ከምዚ ዝስዕብ ይሕብሩ እዮም። ሕብረተሰብና እውን ከምቲ ልሙድ ወፈያ ክገብር፣ በብወርሑ ማንዝሊ ምስ ሓለፍቲ ክፍሊ ክራኸቡ፣ በብ3 ወርሑ ከም ቤት ትምህርቲ ክነካይድ፣ ኣብዚ እውን ዝሰጠመ ቤት ትምህርትን ማሕበረሰብን ርክብ ጌርና ዝሐሸ ኣፈፃፅማ ንክህልየና እውን ምስ ሕብረተሰብና እውን ተዛቲና ኢና። ሙሉእ ቀዳማይ ብርኪ ቤት ትምህርቲ ጨዓናዱግ ኣብቲ ከባቢ ብዝነበረ ኲናት ምኽንያት ጉድኣት ካብ ዝበፅሖም ኣብያተ ትምህርቲ ሓንቲኣ እንትትኾን፣ ኣብዚ ሕዚ ንኸይዲ ምምሃር ምስትምሃር ትምህርቲ ንምስላጥ ብርክት ዝበሉ ፀገማት ከም ዘለዎም መምህራን ይገልፁ። ኣብታ ቤት ትምህርቲ ዘሎ ፀገም ንምፍታሕ ኩሉ ዝምልከቶ ኣካል ኣድላይ ዝበሃል ሓገዝ ናውቲ ንክገብሩ እቶም መምህራን ተላብዮም እዮም። ኣብዚ ቤት ትምህርትና ዘለዉ ኣፀገምቲ ዝኾኑ ተሰሪቖም እዮም፣ መዓፁ መሻኹትታት ተሰይሮም እዮም። ሕዚኣቶም ኣፀገምትታት ኣብቲ ከይዲ ምምሃር ምስትምሃር ኣብዚ ዘለዉ ክትርእይዎም ትኽእሉ ኣርባዕተ ሓሙሽተ ዝኾኑስ ተሰሪቖም ክሳብ ሕዚ ከዓ ኣይተፀገኑን። ሕዚኣቶም ዕንቅፋታት ኣብቲ ከይዲ ምምሃር ምስትምሃር ይፈጥሩልና። መሽኮት እውን ኣለዉ፣ ቢትሮታት ዘለዉ ክሳብ ሕዚ ኣይተፀገኑን። ሕዚ ተምሃራይ ኣብቲ ከይዲ ምምሃር ምስትምሃር እናስተምሃርካ ንደገ ዝሓለፈ ካብ ውሽጢ ንደገ ንክወፅእ ብዙሕ ዕንቅፋታት ይፈጥረልና ማለት እዩ። ኣብ ሕፅረት ናውትማ ብዙሕ ሕፅረት ኣለና። ብግልፂ ቢሮ ንኽንወሃባ፣ ቢሮ ንኽንወሃባ፣ ደፍተር ንኽንወሃባ እውን ብቁጠባ እዩ። ሓንቲ ናብ ወርሒ ኢና ነውፅኣ። ስለምንታይ ዘምፅኦ እዩ? እዚ ድኽነት ዝመፅእ እዩ፣ ካልእ ኣይኮነን። ሕፅረት ቢሮ እኒአና፣ ሕፅረት ደፍተር ኣለና፣ ሕፅረት መፅሓፍቲ ናውቲ ኣለና። ሚድያታት ተምሃሮና ግጥሚ ገለ ወፂኦም ከየንብቡ እውን ኣጋጣሚ ተሰረቐ ነገራት ኣሎ። ንዕኡ ክትክእልና፣ ኮምፒውተር እውን ክግበረልና፣ እዚ ማይክሮፎን እውን ክግበረልና፣ ብዙሕ ነገር ሕፅረት ስለ ዘሎ ያው ገበርቲ ሰናይ ወይ ከዓ መንግስትና እውን ብዘለዎ ንኽሕግዘና። ምኽንያቱ ተምሃሮና እንተንቢቦም ቤተ ንባብ መፅሓፍቲ ተኣትዩ ዝተፈላለየ መፅሓፍቲ ዝተፈላለየ ተንቢቦም እዮም ፅቡቕ ውፅኢት ዘምፁልና። መፅሓፍቲ እውን ሓገዝ ክግበረና እና ሕፅረት መፅሓፍ እውን ብጣዕሚ ኣሎ። ስፔሻሊ ሒሳብና፣ ሒሳብ ኣብዚ ቤት ትምህርቲ ብጣዕሚ ሕፅረት ኣለና። ሒሳብና እንግሊዘኛ ክህልየና ኣለዎ፣ በዚ ክመፀና ደገፍ ይላቦ ማለት እዩ። ሕፅረታት ዘለውና ኣብ መፅሓፍቲ ንኣብነት እየ ክብለካ፣ ከባቢ ሳይንስ ኣሎ፣ ናይ ራብዓይ ክፍሊ ኣሎ፣ እንግሊዘኛ ኣሎ፣ ሕፅረታት ኣለዉ፣ ሕሳብ እውን ኣሎ፣ ሕፅረታት ኣለዉ። እዞም ሕፅረታት እዚኣቶም ግን ሕፅረታት እኒአውና እዮም ኢልና ስቕ ኢልና ከፍ ኣይበልናን። ካብ ካሊእ ዘለዎም ፅቡቕ ዝተማልአ መፅሓፍቲ ዘለዎም ካብኣቶም እናምፃና እውን እቲ ተምሃራይና እናሓገዝና ኢና ንኸይድ ማለት እዩ። ኣብ ከይዲ ምምሃር ምስትምሃር መፅሓፍቲ ኣለዉ። ኣብ ዝተወሰኑ ሕዚ ብፍላይ ኣብ ቀዳማይ ክፍሊ ሒሳብ የለን። ኣብ ካልኣይ ክፍሊ እውን ሒሳብ የለን። ኣብቶም ናይ ላዕለዎት ክፍልታት እውን ክህሉ ይኽእል እንድዩ። ሕዚ እዚኣቶም ዘለውስ ብጣዕሚ መፅሓፍታት ዕንቅፋታት ዝኾንና ኣለዉ። እዚኣቶም ሕዚ ኣብቶም ኣብ ትግርኛን እንግሊዘኛን ደሓን እዩ። ብፍላይ ኣብ ሒሳብ ብጣዕሚ ዓብዪ ዕንቅፋታት ኣለና። ኣብዚኣተን ዘለዋ ብፍላይ እነምህሮ ዓይነታት ትምህርትታት ዘሎ ኣብዚአን ብርክት ዝበለ መፅሓፍቲ የብልናን። እቲ መንግስትና ገበርቲ ሰናይ ኣብዚ ኩሉ ኣብቲ ናይ ትምህርቲ ዘፈር ትምህርቲ ዝነጥፍ ኣካል ያው ክሕግዞም ክድግፎም ከም ዘለዎ እየ ክላቦ ዝደሊ። ምክንያቱ ብዝተፈላለየ ፀገማት እቶም ተምሃሮ እቶም ህፃውንቲ ምስ ዝኾነ ነገር ምትእስሳር የብሎምን። ብግልፂ እቲ ናይ መምህር ዘሎ ፀገም እውን ይፍለጥ እዩ። እቲ ናይ ኢኮኖሚካል ፀገም ሕዚ ምንታይ ኩነታት እዩ ዘሎ፣ እቲ መንፈሱ ከ እንታይ ይመስል፣ ብውነ ዶ ከይሰርሕ ኣሎ ዝብል እውን እቲ ዝምልከቶ ኣካል ምርኣይ። ሕዚ ንሕና ኣጋጣሚ ናብ ቤት ትምህርቲ ተመፂእኻ፣ ናብ ማእዲ ቤት ትምህርቲ ምምፃእኻ ዘይተረፈካ፣ ኩሉ ፀገማትካ ተፃዊርካ፣ እቶም ህፃናት መርኣዪ ጌርካ፣ እታ ሒዝካያ ዘለኻ ዕላማ ናይ ቤት ትምህርቲ ምስኻዕ እያ፣ ዕላማ ናይቶም ህፃናት ምስኻዕ እያ። ናፃ እዮም እቶም ተምሃሮ ማለት እዩ። እዙይ ናይቲ መምህር ምርድዳእ፣ እዙይ መሰረት ጌርና ኢና ንኸይድ ዘለና። ግን ዝምልከቶ ኣካል እውን እዙይ ገይሩ ንዝሰርሕ ዘሎ ኣካል ናይ ባዕሉ ዝተፈላለየ ፍታሕ ከቐምጥ ክገብር ክኽእል ኣለዎ ዝብል፣ እቲ መምህር ክዓግብ ክኽእል ኣለዎ፣ ሕጉስ ክኾን ክኽእል ኣለዎ፣ እቲ ሞያኡ ፍቕሪ ክህልዎ ክኽእል ኣለዎ። ኣጋጣሚ መን ተጠቃማይ ዝኸውን ኣሎ? እቲ ዜጋ፣ እቲ ተምሃራይ፣ እቲ ሕብረተሰብ ተጠቃማይ ዝኸውን ዘሎ እሞ ኣብዚ እውን ተዘብለሉ፣ ተዝሓስበሉ እቲ መንግስትና እውን ዝብል ሓሳብ ኣለኒ። ካብ ሕብረተሰብና ንላዕሊ ኢልና ንሓስቦ ግን ማዕፆታት ናብ 12 ከይዲ ምምሃር ምስትምሃር ክፍሊ ማዕፆ የብሉን። ናብ 50 ዝኣክል መስትዋት የብሉን። ስለዚ ተምሃሮ ብንፋስን ብቁርን፣ ናይ ዴስክ ሕፅረት እውን ኣሎ። ስለዚ እዞም ፀገማት እዚኦም ኩሉ ዝምልከቶ ኣካል ምስቲ ዘሎ ሕፅረት ባጀት እዚ መሰረት ክፈትሐልና ኣጋጣሚ ንለሆ። ኣብ መወዳእታ ትግራይ ናብ ዳግመ ሕውየትን ህንፀትን ንክትሰጋገር ትምህርቲ ዓብዪ ኣስተዋፅኦ ከም ዘለዎ ብምግንዛብ ኣብ ውሽጢ ዓድን ወፃእን ዝነብሩ ኢትዮጵያውያን ኣብ ጎኒ መንግስቲ ተሰሊፎም እጃሞም ከወፍዩ ከም ዝግባእ ናይዚ ዕለት መልእኽትና እዩ እሞ፣ ሰሰናይ ንዓኹም። ሰላም።